ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። በብዘለኹሞ ሰላምን ጥዕናን ምስ ናይ ስራሕ ኣሳልጦ ብምምናይ፣ ንሎሚ ዝበልናዮም ዜናታት ስፖርት ሒዝና ቀሪብና ኣለና። ፍቱዋት ተኸታተልቲ ናይዛ ቻነል፣ ንምክትታልኩም ብኽብሪ ንዕድም። ሃገራዊ ውድድር ጉያ ጎቦ 2021 ጽባሕ ሰንበት ክጅመር እዩ። ሃገራዊ ውድድር ጉያ ጎቦ 2021 ጽባሕ ሰንበት ክጅምር ምዃኑ ተፈሊጡ። እዚ ሓደ ካብ ኣገደስቲ ሃገራዊ ውድድራት ኣትሌቲክስ ዝኾነ ሃገራዊ ውድድር ጉያ ጎቦ ጽባሕ ሰንበት 29 ነሓሰ እዩ ኣብ ዓዲ ቀይሕ ዞባ ደቡብ ክካየድ መደብ ተታሒዙሉ ዘሎ። ብመሰረት ሓበሬታ ሃገራዊ ፌደሬሽን ኣትሌቲክስ ኤርትራ፣ ኣብቲ ኣብ ምምሕዳር ዓዲ ተገረ ንሻምናይ ግዜኡ ብክልቲኡ ጾታታት ዝካየድ ሃገራዊ ውድድር ጉያ ጎቦ፣ ንኣሽቱን ዓበይትን ደቂ ኣንስትዮ ናይ 6ን 8ን ኪሎ ሜተር ርሕቀት ውድድር ክስርዓለን እንከሎ፣ ደቂ ተባዕትዮ ጁኒየርን ሲኒየርን ኣትሌታት ድማ ብተመሳሳሊ መንገዲ ናይ 8ን 10ን ኪሎ ሜተር ውድድር ከካይዱ ከም ዝኾኑ ተሓቢሩ። ኣብዚ ንኣትሌታት ዝፍትን ዓመታዊ ውድድር ከም ወትሩ ኣትሌታት ዞባታት ማእከል፣ ደቡብን ክለብ ደንደን ሚኒስትሪ ምክልኻልን ልዑል ተወዳዳርነት ከንጸባርቓ ትጽቢት ተገይሩለን ኣሎ። ኣብ ዓውዲ ስፖርት ጉያ ጎቦ ኤርትራ ኣብ ዝሓለፈ ውሑዳት ዓመታት ካብ ደረጃ ኣህጉር ኣፍሪቃ ሓሊፋ ብደረጃ ዓለም በዳህቲ ኣትሌታት ብምፍራይ ስማ ብድሙቕ ከተጸውዕ ምጽንሓ ዝፍለጥ ኮይኑ፣ ኣብዚ ሃገራዊ ውድድር እዚ ብሉጽ ብቕዓትን ውጽኢትን ዘመዝግቡ ኣትሌታት ዳግም ማልያ ሃገራዊት ጋንታ ለቢሶም ስሞምን ስም ሃገሮምን ዘጸውዕሉ ባይታ ክፍጠረሎም ምዃኑ ካብ ሃገራዊ ፌደሬሽን ኣትሌቲክስ ኤርትራ ዝተረኽበ ሓበሬታ ኣረዲኡ ኣሎ። ኣዳለውቲ መደብ ስፖርት ሲነማ ሰመረ ንኹሎም ኣትሌታት ተቐዳደምቲ ጉያ ጎቦ ሰናይ ዕድል ንምነየሎም። ሮናልዶ ንደቂ ጋንትኡ ተሰናቢቱ። ምስ ኢጣልያዊት ክለብ ጁቬንቱስ ማእሚእዎ ከም ዘይጸንሐ ዝንገረሉ ሮናልዶ፣ ካብታ ክለብ ወጺኡ ምስ እንግሊዛዊት ክለብ ማንቸስተር ሲቲ ዳርጋ ወዲኡ ከም ዘሎ ይጋዋሕ ኣሎ። ሮናልዶ ሎሚ ወጋሕታ ናብ መሰልጠኒ ማእከል ክለብ ጁቬ መጺኡ እኳ ተነበረ፣ ድሕሪ ናይ 40 ደቃይቕ ጻንሖት ግን ንደቂ ጋንትኡ ቻው ኢልዎም ከም ዝኸደ ተገሊጹ። ብኩነታት ክርስትያኖ ዝተሻቐሉ ሓያለ ደገፍቲ ጁቬንቱስ ናብ ኣፍደገ መሰልጠኒ ቦታ ናይታ ክለብ ብምምጻእ፣ ንሮናልዶ ክጸንሓሎም ክልምኑ ከም ዝተራእዩ ከኣ ተሓቢሩ። ንሮናልዶ ንምስግጋር ኣብ ሓያል ዝርርብ ተጸሚዱ ዝቐነየ ጓርዲዮላ ድማ፣ እቲ መስርሕ ናብ ረብሕኡ ብምልዋጥ ሰሊጥዎ ከም ዘሎ ማዕከናት ዜና ስፖርት ይሕብራ ኣለዋ። ሮናልዶ ዳርጋ ምስ ሲቲ ከም ዝወደአ ዝንገረሉ ዘሎ፣ ሓያል ቅልስ ክካየደሉ ዝጸንሐ መስርሕ ምስግጋር ኣጥቃዓይ ቶተንሃም ኬን ናብ ማንቸስተር ሲቲ ከም ዝፈሸለ ድሕሪ ምርግጋጹ ተኸቲሉ ምዃኑ ተፈሊጡ። እንግሊዛዊ ሃሪ ኬን ኣብዚ ዓመተ ስፖርት እዚ 100 ሚእታዊት ንቶተንሃም ንምሕያል ከም ዝሰርሕ ብማሕበራዊ መራኸቢኡ ጽሑፍ ምስ ሰደደዩ፣ ናብ ሲቲ ናይ ምኻዱ መስርሕ ከም ዝተረፈ ተረጋጊጹ። ማንቸስተር ሲቲ ንሮናልዶ ናብ ሕቑፋ ከተሰጋግሮ ደልያ ዘላ፣ ጁቬንቱስ ኣቕሪባቶ ዘላ 25 ሚልዮን ፓውንድ ናይ መሰጋገሪ መጠነ ገንዘብ እንተ ደኣ ገዲፋቶ ጥራይ ምዃኑ እዩ ዝሕበር። ከምኡውን ሮናልዶ ብነጻ ከተሰጋግሮ ሃንቀው ትብል ዘላ ሻምፕዮን ፕሪምየር ሊግ ሲቲ፣ ነቲ ሮናልዶ ኣብ ሰሙን ዝኽፈሎ 500,000 ፓውንድ ደሞዙ ክትንክዮ ድሌት ከም ዘለዋ ኣፍሊጣ ኣላ። ጠለብ ማንቸስተር ሲቲ ንጁቬንቱስን ሮናልዶን ዘየርብሕ እናኾነ፣ እቲ ስምምዕ ብኸመይ እዩ ናብ ትግባረ ገጹ ኣምሪሑ ዝበሃል ዘሎ ከይተነጸረ፣ ምስግጋር ሮናልዶን ሲቲን ግና ዳርጋ ናብ ሓቂ ዝቐረበ ፍጻመ ኮይኑ ኣሎ። ሮናልዶ ምስ ጁቬ ዝኸተሞ ናይ 4 ዓመታት ውዕሉ ዝመጽእ ክረምቲ እኳ ዘብቅዕ እንተኾነ፣ ምስታ ኢጣልያዊት ክለብ ካብ ዝጽንበር ዓበይቲ ዓወታት ብዘይምጉንጻፉን ዝንኡ እናሃሰሰ ብምምጽኡን ተቐላጢፉ ክለብ ክቕይር ከም ዝመረጸ እዩ ዝሕበር። ሮናልዶ፣ ድሕሪ ሕጂ ምስ ጁቬንቱስ ክጻወት ድሌት የብለይን ብምባል፣ ቅድሚ መስርሕ ምስግጋር ተጻወትቲ ምዕጻዉ ዝገበረ ገይሩ ተቐላጢፉ ክወጽእ ጻዕርታት ከካይድ ምጽንሑ ይንገር። ምውጻእ ሮናልዶ ካብ ኣረጊት ጎርዞ ንፋይናንሳዊ ዕዳ ናይታ ክለብ መጠናዊ ሩፍታ ዝፈጥር ምዃኑ ገለ ወገናት ይሕብሩ። ምባፐ ምስ ፒኤስጂ ክፋታሕ ኣብ ጥርዚ በጺሑ። ምስ ፒኤስጂ ውዕሉ ክውድእ ሓደ ወቕቲ ናይ ጸወታ ተሪፍዎ ዝጸንሐ ምባፐ፣ ክለቡ ዝቐረበትሉ ውዕሉ ናይ ምንዋሕ ቅጥዒ ስለ ዘይተቐበሎ፣ ንሱን ክለቡን ኣብ ሓያል ረጽምን ምትህልላኽን ምጽንሖም ዝዝከር እዩ። እንተኾነ፣ እታ ክለብ ኣብ ክንዲ ዝመጽእ ወርሒ ሰነ ነቲ ብሉጽ ኣጥቃዓይ ብነጻ ንኽሰጋገር ኣፍቂዳ ፊናንሳዊ ረብሓታታ እትዕኑ፣ ናብ ድሌት ምባፐ ወዲቓ ክትለቆ ወሲና ከም ዘላ እዩ ዝሕበር ዘሎ። በዚ መሰረት፣ ምባፐ ናብ ሪያል ማድሪድ ናይ ምስግጋር ውዕል ንኽፍርም ዳርጋ ውዱእ ነገር ኮይኑ ከም ዘሎ ተገሊጹ። ገሊጹ። እዚ ኸኣ ክልቲኣን ክለባት መስርሕ ምስጋር ተጻወትቲ ቅድሚ ምብቅዑ ብኢሜይል ድሕሪ ዝገበርኦ ምጽሕሓፍ ኣብ ምርድዳእ ስለ ዝበጽሓ ከም ዝኾነ ተፈሊጡ። ሪያል ማድሪድ ንምባፐ 170 ሚልዮን ዩሮን ተወሳኺ 10 ሚልዮን መቖሽሽን ንፒኤስጂ ከፊላ'ያ ንምባፐ ከተፈርሞ ጠለብ ኣቕሪባ ዘላ። ፒኤስጂ ድማ ነዚ ጠለብ ሓንጎፋይ ኢላ ብምቕባል ነቲ ወዲ 22 ዓመት ኮኾብ ኣጥቃዓይ ናብታ ክጽንበራ ዝሓልማ ስጳኛዊት ክለብ ሪያል ማድሪድ ክጽንበር ኣፍደገ ከፊታትሉ ከም ዘላ ይግለጽ ኣሎ። ተጻዋታይ ምባፐ ናብ ሪያል ማድሪድ ምስ ዝጽንበር ብቕዓቱ ዘጉልሓሉ ቦታ ክረክብ ከም ዝኽእል ገለ ተንተንቲ ስፖርት ይገልጹ። ተወሰኽቲ ዜናታት። ፒኤስጂ ንኪልያን ምባፐ ዝትክእ ተጻዋታይ ኣብ እተናድየሉ ዘላ እዋን፣ ነጥቃዓይ ኤቨርተን ሪቻርሊሰን ንምፍራም ምስ ወከልቲ ናይቲ ተጻዋታይ ትዘራረብ ከም ዘላ ተቓሊሑ። ውዒሉ ሓዲሩ ናብ ላሊጋ ምኻዱ ከም ዘይተርፎ ዘረጋገጸት ፒኤስጂ፣ ነቲ ብሰንኩ ዝፍጠር ሃጓፍ ክዓብሰላ ዝኽእል ተጻዋታይ ሪቻርሊሰን ምዃኑ ብምእማን ንምፍራሙ'ያ እጅግኣ ሰብሲባ ዘላ። ኮይኑ ግና ነቲ ተጻዋታይ ንምውናን ክንደይ ዝኣክል ገንዘብ ከም ዝቐረበት ኣይተገልጸን ኣሎ። ሪቻርድሰን ምስ ኤቨርተን ን3 ዓመታት ዝተጻወተ ኮይኑ፣ ኣብ 121 ግጥማት 43 ሸቶታት ከመዝግብ ዝኸኣለ እዩ። ኣከፋፋሊ ቸልሲ ኢጣልያዊ ጆርጂኒዮ ናይ ዓመተ ስፖርት 2020-2021 ዝበለጸ ተጻዋታይ ኤውሮጳ ተባሂሉ ብዩኤፋ ተሸሊሙ። እቲ መበቆል ብራዚል ዘለዎ ወዲ 29 ዓመት ብሉጽ ተጻዋታይ ዝሓለፈ ዓመተ ስፖርት ምስ ቸልሲ ኮይኑ ጽዋእ ሻምፒዮንስ ሊግ፣ ከምኡ ድማ ሎሚ ዓመት ምስ ሃገራዊት ጋንታ ኢጣልያ ኮይኑ ጽዋእ ዩሮ 2020 ድሕሪ ምስፍሳፊኡ ነቲ ክቡር ሽልማት ክበቅዕ ክኢሉ። ብዘይካዚ ኣሰልጣኒኡ ቶማስ ቱከል ዝበለጸ ኣሰልጣኒ፣ ደቂ ጋንትኡ ኤድዋርድ ሜንዲ ዝበለጸ ሓላው ልዳት፣ ንጎሎ ካንተ ድማ ዝበለጸ ኣከፋፋሊ ተባሂሎም ብዩኤፋ ተሸሊሞም ኣለዉ። ዓይኒ ዓበይቲ ክለባት ኤውሮጳ ዝማረኸ ተጻዋታይ ቦርሲያ ዶርትመንድ ኤርሊን ሃላንድ ድማ ዝበለጸ ኣጥቃዓይ ተባሂሉ ሽልማት ዩኤፋ ክዓትር ክኢሉ ኣሎ። ዌስትሃም ንተኸላኻላይ ቸልሲ ከርት ዙማ ብ25 ሚልዮን ፓውንድ ወጻኢታት ኣፈሪማ። እቲ ድሮ ሕክምናዊ መርመራ ኣካይዱ ዘሎ ወዲ 26 ዓመት ተጻዋታይ ምስታ ብዴቪድ ሞየስ እትዕለም ሓንቲ ካብ ተወዳደርቲ ክለባት ፕሪመር ሊግ ክትከውን ክኢላ ዘላ ዌስትሃም ን5 ዓመታት ዘጽንሖ ውዕል እዩ ከቲሙ ዘሎ። ብወግዒ ኣባል ዌስትሃም ኮይኑ ዘሎ ዙማ፣ እታ ጋንታ ኣብ መወዳእታ ናይ ሰሙን እዚ ኣንጻር ክሪስታል ፓላስ ኣብ እተካይዶ ግጥም ፕሪመር ሊግ ማልያ ለቢሱ ክስለፍ ተኽእሎ ኣለዎ። ኣብ ትሕቲ ጀርመናዊ ቱከል ድርብ ዓወት ከተስተማቕር በቒዓ ዘላ ቸልሲ፣ ኣብዚ ክረምቲ እዚ ካብ መሸጣ ተጻወትቲ ልዕሊ 100 ሚልዮን ፓውንድ እቶት ረኺባ ከም ዘላ ይሕበር። ንባካያኮ እውን ብልቓሕ ናብ ኤሲ ሚላን ከተፋንዎ ኣብ ስምምዕ በጺሓ ከም ዘላ ይንገረላ እዩ። ባካያኮ ኣብ ሳን ሲሮ መሳጢ ብቕዓት ከንጸባርቕ እንተኽኢሉ፣ ናይ ልቓሕ ውዕሉ ምስ ዛዘመ ኤሲ ሚላን ብ17.2 ሚልዮን ፓውንድ ወጻኢታት ብቐዋሚ ከተፈርሞ ዕድል ክህልዋ እዩ። ቅድሚ ናብ ሴሪኣ ኢጣልያ ምኻዱ ግና ምስ ቸልሲ ዘለዎ ውዕል ከሐድስ ክግደድ እዩ። እዚ ማለት ኣብ ስታንፎርድ ብሪጅ ዘጽንሖ ተወሳኺ ናይ 2 ዓመታት ውዕል ክኽትም ኣለዎ። ክርስትያኖ ሮናልዶ ናብ ማንቸስተር ሲቲ ክሰጋገር እዩ ዝብል ዜና ኣብ ኤውሮጳ እቲ ኣቓልቦ ዝበዝሖ ኣፍቀርቲ ኩዕሶ እግሪ ስሒቡ ዘሎ ጉዳይ እዩ። እቲ ዜና ንደገፍቲ ማንቸስተር ሲቲ ብሓጎስ ከሰራስሮም እንከሎ፣ ንደገፍቲ ማንቸስተር ዩናይትድ ግን በንጻሩ መዓንጣ ከብዶም እዩ ኮምቲርዎም ዘሎ። እቲ ኮኾብ ኣጥቃዓይ ናብ ማንቸስተር ሲቲ ክጽንበር ምምራጹ ዝተሰምዖም ደገፍቲ ዩናይትድ ድማ፣ ዝበላዕካሉ ጻሕሊ እትሰብር ጠላም፣ ከዳዕ፣ ከሓዲ ወዘተ እናበሉ ንማሊኡ ብሓዊ ከቃጽሉ ተራእዮም። ሓያለ ካብቶም ደገፍቲ ሮናልዶ ናብ ሲቲ እንተመጺኡ፣ ጋንትኦም ነቲ ኣብ ትሕቲ ሰር ኣሌክስ ፈርጉሰን ዘስተማቐረቶ ዓወታት ደጊማ ክትመልሶ ምሒር ክትጽገም ምዃና ብምምልካት፣ ንሮናልዶ ከሰንብድዎ ተዳልዮም ከም ዘለዉ ብማሕበራዊ መራኸቢታት ኣቢሎም የጠንቅቑ ኣለዉ። ክርስትያኖ ሮናልዶ ምስ ማንቸስተር ዩናይትድ ብምዃን ብርክት ዝበለ ዓወታት ብምጉንጻፍ ዝተፈላለየ ዝኽሪ ከም ዝገደፈ ይዝከር። ንክርስቲያኖ ሮናልዶ ኣብዘን ዝቕጽላ ውሑዳት መዓልታት ናብ ሲቲ ከተፋንዎ ዝርርብ ጀሚራ ዘላ ጁቬ፣ መተካእትኡ ነጥቃዓይ ኤቨርተን ሞይስ ኪን ዳግማይ ከተምጽእ ትደሊ ምህላዋ ተሓቢሩ። ብመሰረት ጸብጻብ ስፖርትስ ሜል፣ ጁቬ ነቲ ወዲ 21 ዓመት ብሉጽ ኣጥቃዓይ ቅድሚ መስኮት ምስጋር ተጻወትቲ ምዕጻውያ ብልቓሕ ከተፈርሞ እትደሊ ዘላ። ጁቬ ንሞይስ ኪን ኣብ 2019 እያ ንኤቨርተን ብ27.5 ሚልዮን ፓውንድ ሸይጣትላ። ኤቨርተን ኣብ መስመር መጥቃዕቲ ዝጻወቱ ብርክት ዝበሉ ተጻወትቲ ስለ ዘለውዋ፣ ሞይስ ኪን ደጊሙ ምስታ ብኣረጊት ጎርዞ እትፍለጥ ኣደ ጋንትኡ ክጽንበር ቀጠልያ መብራህቲ ወሊዓትሉ ከም ዘላ'ዩ ዝንገረላ። ኣሰልጣኒ ኣርሰናል ሚኬል ኣርቴታ ጋንትኡ ቀዳም 28 ነሓሰ ናብ ሜዳ ኢትሓድ ተጓዒዛ ኣንጻር ሲቲ ንእተካይዶ ግጥም ፕሪምየር ሊግ ምስ እትዕወተሉ ጫቕጫቕታ ደገፍቲ ኣርሰናል ጸጥ ክብል ምዃኑ ሓቢሩ። ደገፍቲ ኣርሰናል ኣብ ልዕሊኡ ዝነበሮም እምነት ባይታ ዘቢጡ ብነቐፌታ ድቃስ ስኢኑ ከም ዘሎ ዝተኣመነ ኣርቴታ፣ ኣብዚ ናይ ቀዳም ግጥም ነታ ንግስቲ ፕሪምየር ሊግ ዝኾነት ሲቲ ንኽረትዓ ኩሉ ዝከኣሎ ዘበለ ክገብር ምዃኑ ገሊጹ ኣሎ። ኣብ ታሪኻ ንፈለማ ግዜ እቲ ዝኸፍአ ውጽኢት ሒዛ ንፕሪምየር ሊግ እትጅምር ዘላ ኣርሰናል፣ ሓደ ካብ ወሰንቲ ተጻወትታ ዝኾነ ቡካዮ ሳካ ኣብ ብርኩ ኣጋጢምዎ ብዘሎ መጉዳእቲ ኣብቲ ናይ ቀዳም ቅልስ ምስላፉ ኣጠራጣሪ ኮይኑ ብምህላዉ፣ ሕጂ እውን ኣብቲ ግጥም ጉድ ከይትኸውን ኣብ ሓያለ ደገፍታ ስግኣት ሓዲሩ ኣሎ። ዝሓለፈ ረቡዕ ምሸት ኣብ ግጥም ካራባኦ ካፕ ንዌስት ብሮም 6-0 ድሕሪ ምቕጥቃጣ፣ ሞራል ተጻወትታ ክብ ኢሉ ከም ዘሎ ዘመልክቱ ተንተንቲ ፕሪምየር ሊግ፣ ንሲቲ በዳሂት ኮይና ክትቀርባ ከም እትኽእል የረድኡ። ኣርቴታ ምስ ማንቸስተር ሲቲ ከም ተሓጋጋዚ ጓርዲዮላ ኮይኑ ን3 ዓመታት ከም ዝሰርሐን ንድኽመታትን ሓያል ጎድንታት ጋንታ ኣጸቢቑ ከም ዝፈልጦን ዘመልክቱ ካልኦት ተንተንቲ ድማ፣ ኣርሰናል ኣብቲ ግጥም ናይ ምዕዋትን ናይ ምስዓርን ዕድላ ኣርቴታ ኣብ ዝሰርሖ ስራሕ ከም ዝምርኮስ ይሕብሩ ኣለዉ። ኣርሰናል ኣቐዲማ ብክለባት ብረንትፎርድን ቸልስን ብገፊሕ ድሕሪ ምስዓራ፣ 0 ነጥቢ ሒዛ ኣብ ፕሪምየር ሊግ ኣብ መበል 19 ደረጃ እያ ተቐሚጣ ዘላ። ሓደ ካብ ከዋኽብቲ ተጻወትቲ ማንቸስተር ሲቲ ዝኾነ ቤንጃሚን ሜንዲ ንሰለስተ ደቂ ኣንስትዮ ብሓይሊ ተጋሲስካ ዝብል ሓሙሽተ ክስታት ጾታዊ ዓመጽ ተመስሪትሉ ከም ዘሎ ተሓቢሩ። እቲ ኣብ ጸጋማይ መስመር ምክልኻል ዝጻወት ወዲ 27 ዓመት ተኸላኻላይ፣ እቲ ክሲ ምስ ተመስረተሉ ጋንትኡ እውን ምስኣ ከይጻወት ኣጊዳቶ ኣላ። እቲ ብተወሳኺ ኣባል ሃገራዊት ጋንታ ፈረንሳ ዝኾነ ተጻዋታይ ኣብ ትሕቲ ቀይዲ ፖሊስ ድሕሪ ምጽናሕ፣ ኣብዚ እዋን እዚ ክስታቱ ንምስማዕ ናብ ቤት ፍርዲ ኣምሪሑ ኣሎ። ንሱ ነቲ ኣብ ልዕሊ 16 ዓመት ዝዕድሚአን ደቂ ኣንስትዮ ዝፈጸሞ ጾታዊ ዓመጽ ካብ ዝሓለፈ ጥቅምቲ ክሳብ እዚ ሒዝናዮ ዘለና ወርሒ ከም ዝፈጸሞ እዩ ፖሊስ ዓዲ እንግሊዝ ዘመልክት። ኣብ ከባቢ ፓሪስ ከም ዝተወልደ ዝንገረሉ ሜንዲ፣ ኣብ 2017 እዩ ብ52 ሚልዮን ፓውንድ ወጻኢታት ካብ ሞናኮ ናብ ሲቲ ተሰጋጊሩ። ሜንዲ ናይ ዓመተ ስፖርት 2020ን 21 ዝበለጸ ተጻዋታይ ኤውሮጳ ተባሂሉ፣ ሓደ ካብቶም ንሽልማት ዩኤፋ ተሓጽዮም ዝነበሩ ሰለስተ ተጻወትቲ እውን እዩ ነይሩ። ዝኸበርኩም ተኸታተልትና፣ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትሓብሩና ብኽብሪ እናዓደምና ኣብዚ ክንፋነወኩም።